وزينا نقرم سهلو سهل واستمسعت أمرها لإكتسر مريم زي كما تناقرتهم وزي كما قبل لهم تأمراتهم من قادة ومسحف زرعتهم ستتركم نقر عربي لكن هيرا غازي بموالة باباسين أبا ميكائيل وأبا غبريل وإبسكوبوسنا أبا يوحنس إمام وصو استبيهر غازي لسلسو أمد مواليه لنقسنا زرعيكم زتسر قسطنطينوس إمام نكس بسواتو أمد ومسحف زرعتهم سكمت يبلغ كله وهو سنبت لسمنه كله በዓላት ያለ እግዝእትነ ማርያም እያስሩ አንብቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአቢይ ክብር ወበአቢይ ትፍስሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ኢያብጽሑ አንብቦተ ተአምሪሃ ለእግዝእትነ ማርያም በኩሉ ሰንበቶ በኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዝውእቱ አመሰጹ ለነሐሴ ቁጽረታ ወአመ አስሩ ወሰሱ በሰፈስገሃ እስከ እስራ ወአሚሩ ሶስተ ወመዋዕለ ይገብሩ በከመ ትንሣኤ ወልዳ አመ አስሩ ለመስከረም በዓታ ውስጥ በዓተ ስዕላ ለእግዝእትነ ማርያም ውስጥ ሀገረ ጼዴንያ ሀበ መካነ መሪና ወይእቲ ስዕል ትመስል ልብሰተ ሥጋ ወያንጸፈጽፍ ሀ እምኔሃ አመ እስራ ወአሚሩ ለዝእ ወርኅ አመ እስራ ወአሚሩ ለጥቅምት ወአመሰሱ ለህዳር በዓታ ውስተ ደብረ ቈስቋም ወአመ እስራ ወአሚሩ በዘርየ ዘካርያስ ተቋመ ማይቶት አመ ሠሉሱ ለታኅሳስ በዓታ ውስተ ቤተ መቅደስ ወአመ እስራ ወአሚሩ ለዝእ ወርኅ አመ እስራ ወሰንዩ በዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓለ በዛቲ ዕለት ወሀበቶ ልብሰ ዘኢተገብረ በእደ ሰብእ ወመንበሬሂ ዘኢይነብር ዲበሁ ካልእ አመ እስራ ወሰሙኑ ጌና ወአመ እስራ ወተስዑ በዘወለደቶ ለመድኃኒነ በዝእ ወርኅ አመ እስራ ወአሚሩ ለጥር ዕረፍታ ወአመ አስሩ ወሰሱ ለየካቲት ወዘውሃባ ወልዳ ኪዳነ ምሕረት ለዘገብረ ተስካረ ወለጽዋ ስማ ወአመ እስራ ወአሚሩ ለዝእ ወርኅ ወአመ እስራ ወአሚሩ ለመጋቢት ወአመ እስራ ወተስዑ በዘሰንበቶ ለመድኃኒነ በዝእ ወርኅ ወአመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደታ እለ ይብሉ አመ አስሩ ለመስከረም ልደታ ወንሕነሰ ንብል ትዩከ በከመ መሃሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝእ ወርኅ ይትጋብኡ በምድረ ገጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጹ እምስራቅ ወምዕራብ ወሰሜን ወእምደቡብ ወእምኩሉ አህጉር ወይትዓየኑ ህዬ በደባጥር ወበሃይመታት ወበሰቃሉ ወበአገውበት ወይእህዙ ገቢረ በዓላ ለድንግል እምአመ እስራ ወአሚሩ እስከ እስራ ወሀምሱ በአቢይ ክብር ወበአቢይ ፍስሓ ወድንግል ኢታስተርእዮሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሌሃ ወተንበላትሂ ወክርስቲያን ይሬእይዋ ገሃደ ወይገብሩ በዓላ በአቢይ ፍስሓ ወበአቢይ ክብር አመ እስራ ወአሚሩ ወአመ እስራ ወሰንዩ ወአመ እስራ ወሰሉሱ ምስሌሆን አመ እስራ ወረቡዕ በዓታ ውስተ ምድረ ገጽ አቢይ በዓል ወአመ እስራ ወሀምሱ በዘተከለ ወልዳ አብተረ ይሁሳነ ወረስዮሙ አይዋመ በዝእ ወርኅ አመ ሰሙኑ ለሰኔ በዛንቃ ወልዳ ማይልም ኮት ወኮነ ፈውሰ ለድውያን ወአመ እስራሁ ለሰኔ በተተጋቡ ሐዋርያ ወበዘወረደ ወልዳ ለሕንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮነ ኩሎም በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሥላሴ ወያክብርዎን ለእለንተ በዓላት ከመሁ ሰንበት ወኢይክበሩ ቦቶን ወኢምንትኒ እምዓመት እስከ ዓመት ወእስከ ለዓለም በአላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሁድ ሰንበት ዘኢይበጽሕ ሀበ ቤተ ክርስቲያን ለሰሚዐ ተአምሪሃ ለድንግል ዘኢይበጽሐ ሀበ ቤተ ክርስቲያን ለሰሚዐ ተአምሪሃ ለድንግል አውገዙ ሊቃነ ጳጳሳት ለአቅደመ ዘክረተ ስመው እመሂ እደው አው አንስት ለእመ ኢከሎሙ ደዌ ወምክንያት ውብ ወኩሉ ነውረ ሥጋ ወኩሉ ግብር ዘይክል
ቤተ ክርስቲያን እስመ ለኩሎሙ ዘይሰሙ መጽሐፈ ተአምሪሃ ዘይነብብ ትባርኮሙ እግዝእትነ ማርያም እምሂ ለእደው ወእምሂ ለአንስት በእላንቱ በዓላት ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወበእሁ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውፁ ሰርጓቲሆሙ ሰርጎ ወርቅ ወብሩር እምእደዊሆሙ ወማዕጣቢሆሙ ወምሳውቲሆሙ ወማዛኒሆሙ ወማርስቲሆሙ ወባቱ አንስትሰ ይትጎለበባ ርእሶን በከመ ነገረ ጳውሎስ ወይደሎ አስተጋቢዮን ህሊናሆን ለሰሚዐ ተአምሪሃ ወይኩን አብይ አርምሞ ወአልቦ ዘይትናገር ወዘሰና ቆይሞ ወዘደክመ ነቢሮ ይስማዕ እምቅድመ አንብቦተ ተአምሪሃ ለእግዝእትነ ማርያም ይባርክ ካህን ዘየዐቢ ምስራቅ ወምዕራብ ሰሜን ወደቡብ ወእምዝ ያውርድ ሊቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ።
ዘግለጭ ወትሰጪ ኦግዝእትየ ማርያም በከመ ወተሰጪ ዮሐንስ አፈወርቅ በድርሳኑ ዘይብል ተበሲ ኦግዝእትየ ማርያም ቅድስት ድንግል ዘተሰብከ እምኔኪ እግዚአብሔር ቃል ዘወፃ እምኔኪ ተበሲ ኦግዝእትየ ማርያም ዘወፃ እምኔኪ ኖላዊ ኄር ዘበአማን ዘሐስስ ለበግዱ ወሰወረ ከወ ጸሩ ዲበ መትከፍቱ ተበሲ ኦግዝእትየ ማርያም ድንግል እንተ ብእሲ ተፈትከ ማእሰረ ሔዋን ማህምሜ እንተ ገደፋ እግዚአብሔር ውስተ ደይ ተበሲ ኦግዝእትየ ማርያም ድንግል ምድር ቅድስት እንተ በጻሕች እግዚአብሔር ዘይጽአን ዲበ ደመና ብሩክ ወበአብ ሴፍጪ ተበሲ ኦግዝእትየ ማርያም ድንግል ዘአሰረየ እምኔኪ እግዚአብሔር ቃል ዘያዕርግ በቅሳኔው ተበሲ ኦግዝእትየ ማርያም ድንግል ዘሰምረ ቤኪ እግዚአብሔር ይትወለድ እምኔኪ ቃል ዘልሰግለቱ ምስለ አቡሁ ወመንፈስ ቅዱስ ተበሲ ኦግዝእትየ ማርያም እሙ አንቲ ለዘሐዋርያሁ አነ ተበሲ ኦግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና እንድኅረ ልደቱ ሰላም ለኪ ኦግዝእትየ ማርያም ድንግል እንተወለድኪ አምላክ ዘኢይትነሣእ መሠረተ ማኅፀንኪ ሰላም ለኪ ኦግዝእትየ ማርያም ድንግል እንተወለድኪ ንጉሠ ዘኢይትረኃው ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እምአመተ በልደተ መድኃኒነ ቅዱስ ሰላም ለኪ ኦግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሳሊ ለነ ምህረተ ኀቁር ወልደኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም ወእንዘሃለዉ ውስተ ከተማሃ ለደብረ ናበው ዘሶላፈሬና ዘሃለወን እንተ መንገለ ሰሜና ለትዕይንተ ሮም እግዚእ ኢየሱስ ወእሙ ድንግል ወያዕቆብ ወሰሎሜ ወስምዖን ወይሁዳ ይቤላ እግዚእነ ለእሙ ኦ እምየ ወበዳሃሪ መዋዕል ትከውን ይእተ ሀገረ ሮሜ ደብተራ ትዕይንቶሙ ለሐዋርያትየ ወበይእቲ ሀገር ይትከአው ቀዲሙ ደመዚአየ ተቀዲሆ በእደ ዑራኤል መልአክ ዘተከወ እምጎበየ የማናይ ለቤዛ ኩሉ ዓለም ወእምላዕለ ዛቲ መካን ዘነጠበ ደመዚአየ ህየ ይትሃነጻ አብያተ ክርስቲያናት በስሜ ወበስመ አብየ ወመንፈስ ቅዱስ ወበስመ ዚአኪ ወበስመ ኩሎሙ ቅዱሳን ወይመጽእ ወይሰደዱ ስየ ቅዱሳን ብሩዓን ልብ በእንተ ወአልቦ ዘይክል መምህር አዲወ ዝንቱ ባህር ኢሐመር ወኢሰረገላ ዘየሐውፅ በክነፈ ነፋስ ወኢአንስርተ ሰማይ ወይመስኦሙ ለአዕባን ከመ ስም ዘእምቅድመ ገጸ እሳት ወአሐቲ እቲ እምነ ካልእ ክፍላት ዓለም ወባሕቱ አርባዕቲ ክፍል ምስሌሆ እስመ አዲ ኢይበጽሕ በጊዜሁ ወበዳህሪ መዋዕል ይመጽኡ ኀቤሃ እምአርባዕቱ ማዕዝነ ዓለም ሕዝብ ብዙኃን በበነገዶሙ ወይበውዕዋ ለይእቲ ሀገር በብዙሕ ጻማ ወድካም ወይመልእዋ ኩሎ ወላቲሃ ወበወላቲሃ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወእምድኅረ ብዙኅ ዘመን ይመጽእ ውላጤ ዘመን ወስርዓት ይከውን አሐደ መሬት ምስለ ዘእሊአሃ ወይእተ ጊዜ ትቤሎ እግዚእ ኢየሱስ ኦ ወልደ ፍቁር አኮ ዘአርአይከኒ አህጉራተ ዓለም ለባሕቲቶሙ አላ ከሰትከ ሊተ ምስጢራተ ዘይከውን በዳህሪ መዋዕል ወበእንተ ዝኩሉ ነገር አኩተከ ወሴብሐከ እስመ ጽድቅ ቃልከ ወእሙን ነገርከ ኦ አኀዊየ ፍቁራን ንሕነኒ ይደልወነ ናስተበቁዕ በልቡርቱ ወበንጹሕ ሕሊና ከመ ይክስት ለነ ብርሃነ ስብሐቲሁ ወካዕበ ንስአሎ ከመ ይሃውፀነ በሳህሉ ብረቱ በከመ ሐወፀ ለዓለም በከመ ሐወፀ ለዓለም በተሰጎቱም ቅድስት ድንግል ወንስአል ኀቤሃ ሎሙ ቅድስት ድንግል ትምክሕተ ኩልነ ኩሎ ጊዜ ከመ ታስተስሪ በእንቲአነ ፍቁር ወልዳ እስመ ይእቲ ሰአሊት ለነፍሳቲነ ሕይወተ ወጸጋዊተ ምሕረት ለእለ ይአምኑ በጸሎታ በረከታ ይሃሉ ምስለ ለዓለመ ዓለም አሜን።
አስተብቆ በልብ ርቱዕ ወበንጹሕ ሕሊና ከመ ይክስት ለነ ብርሃነ ስብሐቲሁ ወካዕበ ንስአሎ ከመ ይሃውፀነ በሳህሉ ወምሕረቱ ከመ ይሃውፅ ለዓለም በተሰግወቱ ቅድስት ድንግል ወንስእ ታቤሃ ለእሙ ቅድስት ድንግል ትምክሕተ ምድር ትምክሕተ ኩልነ ኩሎ ጊዜ ከመ ታስተስሪ በእንቲአነ ሀበ ፍቁር ወልደ እስመ ይእቲ ሰዓሊት ለነፍሳቲነ ሕይወትነ ወጸጋዊተ ምሕረት ለእለ ይአምኑ በጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ምሳና የሆነ የቅድስት ሰንበት እግዚአብሔር አምላክ ይክፈለንና ጊዜና ሰዓትና ንባተና ንቀድሰና አቡነ ዘበሰማያት ንበል።
ንጉሥ
نفسه قبرو عمانتيهو ملو برهان نفسه محارلنا أمام قصان حقفة برحمة الزابير أو ننزل على من برادنا أو نزل سمعتنا ناسي ولا برجلا تهجت فوق الناطون يكلون يوم من سمعتنا وكذا كاي من رجال سكاب سمع استأثر كون يوم نسبة حكاية ما سمع استفتح كون يزول كان صغير خلاص سوتنا نسمارت كقول بسم بقالهم بس كدوس استوت الناس وصلوا يكون حاتم بالدنيا بزمان كباي قال بعد حاول فلتات مزي فلتات انت بدلوا وقيل نزا لازم أقول قلت قبضتنا واتينا أصلك حلوهم تمعسنا من مقارنة حتى بالدنيا زوجنا عنا نزوج والي خاف تحني بقى سلوس كدوس أول من بس كدوس الناس أزواجهم يخونوا
حاضر بلني أم بزوجهم كوباي كان باري خاص تفتح يبونون ومحارب على بزم محرد مكر سبزون قضية بيرام لغنا حال معك التراب نايس ودنا نسنبارد كان نسام تقبلنا إذا العالم يود برهان كون أبرح اللهم أوبيتا كل حاجاتهم ونحتاج لهم نسقاله ومكر سبي غمو وقضية بيرام لغنا بعد بزم محرد معك كسر حق محرد كان بوزة أرن نعين ولا قاعد هذه يصير اللي كلهم سوتنا نسنبارد كون كبرن كمر جمنا كنهم أوبيتا بأن زاروا بأن زاروا بأن حسب كلنا قانت بدلنا كحدا قلنا سريلنا نحسيلنا يورا بدلنا زيابيران نخلنا نسخر ومكر سبي غمو وقيدا استفتحنا النزاز وصلنا نقبرنا نقول سوى أول فتحي من حديثنا نزغون كنا عينا قال أول فتحني وقيدا نرسل قصدنا أبا وصلي وذكره نوزق أباسنا بابا ولو ذكره أملكنا نوزع متعدنا ويزمنات نزلكم سلام نحل وأنا وقيدا نفكران زيابير مرا حاجرنا ذكره نزلكم سلام نحل وسلام صلاة كتب أهلا له وقيدا اللي كان أباساتنا يمسكوا أباساتنا نكاسا وسند يقرأنا عن نوبستيسن مزمران لنا قلنا نبصاتنا دان توارنا زي بلنا زوجتا ما تنسوتنا نسنا رجوتن زادنا زاد قدس بيت كريستيان قيمون نزل له حزب قاون ذكر بأمنة كريستوس أصنع عيون لنا سكورو ملوران وتسمعات وقويتا كبونو حيوانات أن يعمل زموتا قطاتنا حاتنا نذكره نفسهم مسابرهم نساقنا يكون عندنا أنا والكاب كله بدل مرقم كاب حلتن كاب حسخان محالن وجازن أرننا بغهلة برغسة مسكحات مثل أرماويان كم زنبار أرننا وقويتات ومن حيل لب مستوعلنا يمرن هبنا كل ساعة كاب زبطنا كل قبل سيدان كاب حجي كساب زلالة فسكمنا كم درها قبرنا وقويتات أركان في الليل كان كل ساعة كنت تسمعها بالناس من أول مسكولهم كرسان سمعتنا من سمعت المصحفي وصحفنا بقويتنا يسوع كريستوس مسؤول بس كريستوس مسكنا سلطان زبور زلوكا لومن كل ساعة زلالة معلم آمين قداسيان أنا قداسيان ولا استقبل قداسنا يقبلنا نايم بذلك كنت تتم الماري ولا جامنا ودار اللي تعرفنا زيابيرا ونحن السلام عليكم السلام مع تولنا ونزل السماء
نفس قبرو ولو برهان محاربنا فوق أرحام زاغر عون زلال برنا أو نزو سمعت
ለሕይወተ ነፍስነ ወሥጋነ ወመንፈስነ በኩሉ ጊዜ አሉ ሲናወሉ መንፈስ ቅዱስ ወመላእክት ወይነትብስት ወሐሴት ተሰነ ወለሕይወት ወለመድኃኒት ወለስርየተ ኃጢአ ለልቡነ ወፈውስ ወለምክረ መንፈስ ቅዱስ ይእዜን ወዘልፈነ ወለዓለመ ዓለም ይንሥ ወጣዕም ወበረከተ ለይእቲ እምደምከ ወኩላላት አሜን አማን ብሩክ እግዚአብሔር አብ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንሥኤ ለኵልነ ብሩክ እግዚአብሔር አብ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንሥኤ ለኵልነ ብሩክ እግዚአብሔር አብ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ወብሩክ ቅዱስ ጰራቅሊጦስ መንሥኤ ለኵልነ ስብሐት ወክብር ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜን ወዘልፈነ ወለዓለመ ዓለም ጸልዩ አበዊነ ወላዕሌ ወላዕሌ ዝንቱ መስዋዕት ተዘከረን አብየ ከመሰረትከ ቅድስት ቁም በብርሃተ እግዚአብሔር
ማቅረብን ወተባገት ወቅበና አብዮ ወተማይሰን ዋንስናን ዋብሳን ስዛት ይሳንሳሉ እንከ ከመይ ከመንበዛት ይለት ቅዱስ ኩሉ ማለ ወተነ ወበኩሉ ሰላማ ዚየ ኩሉ ዚያበየ ትእዛዝ ናይ አቦታትና ሐዋርያት ሰብ ኣብ ልዕሊ ጻይቅ የመን በፈልን ጽላትና ይሕድር ስግዱ ለእግዚአብሔር በፍርሃት ንስሓት ዝኾኑ ደቂ መዛሙርትኻ ንስሓት ዝኾኑ ኣገልገልትኻ ሐዋርያት ቁልካ መንፈስ ቅዱስ ሓደርጋሎም መንፈስ ቅዱስ ተቐበሉ ዝሓደርኩሎም ሓጢኣቶም ክሕደርገሎም እዩ ብዘይሓደርኩምሎም ግን ሓጢኣቶም ኣይክሕደርሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንስሓት ኣገልገልትኻ ኣብዚ ዓለም እዚ ሓጢኣት ከሰሱ ኩሉ ማሰተ ዓመፃ ክወድቆም ክኣስሩ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኣብኦም ደረሶም ካብ ምሕረትካ ልምና ኣለና ንእዞም ባሮትካ ሰውእትና ንስን ኣቦታተይን ኣዴታተይን ኣሓተይን ኣሕዋተይን ምእንታይ ምንድኹም ዝኾንኩ ኣገልጋሊ ኢኻ ኣብ ቅድሚ መሰዊ ኢኻ ርሶም ኣድም ዘለዉ ኩሎም ምእመናትን ልምለካ ኣለና መገዲ ምሕረትካ ኣፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሪጥና ብድፍረት ከይፈለጥና ብስሕተት
بتنقول لنا بغفات ربي بقبرهم بمزرعة ويكا فتات مسان تودرناكا لا يسبت خانت فلتي خامو أولو وعب كرسة ويتا كل فترة ناسا لا حاتياتنا سريت هابنا بارخنا كدسنا ناسا كبرنا وكل سبحانه فتحيوم لا سقبلكم نبرحان رات سمكا ملعنا وتسمعاتك وتسمع واسمعنا أولو وقتنا أملاك مدحنا يسكرسو الصلاة خمو مسكانا كبرنا خان غربالنا سماوي من زغور هيرا بوها مساها معرم حوي من زغور نفس كل سم لهم كل ساعة نزرع لهم على مانيه بذا عبد السعداد يا زغور حسن لو كانت دياقوناتي እግዚአብሔር በምሕረቱ ሓደ ክገብረና ምንቲ ዝሓድነት ስጋ ክንዶም ንልምናለና ናቱ እምነት ብንጽህና ክንሕሉ ክህበና ምንቲ ሃይማኖትና ንልምናለና ክሳዕ መፈጸምታ ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስታት ነፍሳት ንልምናለና እግዚአብሔር ምሰም ክቆጽረና ምንቲ ቅዱሳን ነቢያት ንልምናለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዓድሎ እውን ክኸፍለና ምንቲ ላይካና ሃዋርያት ንልምናለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምናለና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንኣቶም ክህበና ምንቲ ርእሰ ሊቃነ ጳጳሳት ኣባ ባስልዮስ ምንቲ ብፁእ ጳጳስና ኣባ ጳውሎስ ንልምናለና እግዚአብሔር ናይ ክህነት ስልጣን ካብኣቶም ከየርሓቀ ትግሃትን ፍርሃትን ክሳዕ ፈጸምታ ክህቦም ጻሞም ድማ ክቕበል ምንቲ ቀሳውስቲ ንልምናለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻሞም ፍቕሮም ክዝክር ምንቲ ዲያቆናት ንልምናለና እግዚአብሔር ድሌት እምነቶም ክፍጽም ትግሃት ክህቦም ምንቲ ተራዳእቲ ዲያቆናት ናንበብቲ መጽሓፍትን መዘምራን ንልምናለና እግዚአብሔር ልማኖን ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ትረዳእ ዘይብለን ንልምናለና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድና ዋልን ክኾኑ ጻሞም ድማ ክቕበል ምንቲ ደናግል ንልምናለና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምናለና ብንጽህና ኮይኖም ክሕልዎ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ንልምናለና እግዚአብሔር ሰናይ ዕድል ሓጢኣት ምስትስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምንቲ ሓደስቲ ኣመንቲ ንልምናለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምናለና እግዚአብሔር ፍርሃትን ጥበብን ክህቦም ምንቲ መኳንንቲ ሰበስልጣን ንልምናለና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናለና እግዚአብሔር መንገዲ የማን ክመርሖም ነመሓደሪኦም ካብ ሰላም ክመልሶም ምንቲ ብባሕርን ብየብስን ዝነግዱ ሰባት ንልምናለና እግዚአብሔር ምንቲ ነናይ ዕለቱ ሲሳይ ክህቦም ምንቲ ጥሙያትን ጽሙዓትን ንልምናለና እግዚአብሔር ፈጺሙ ኸረጋጎም ምንቲ ሕዙናን ጉያት ንልምናለና እግዚአብሔር ካብ ማእሰርቶም ክፈትሖም ምንቲ እስራት ሰባት ንልምናለና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምናለና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምንቲ ዝተሰዱ ሰባት ንልምናለና እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእኸሎ ምንቲ ሕሙማት ድውያት ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓትናን ንልምናለና እግዚአብሔር ዝናብ ኣብ ዘድልዮ ስፍራ ከዝንም ምንቲ ዝናብ ንልምናለና እግዚአብሔር ንኣፍላግ ክሳዕ ወሰኑ ዓቕሞም ክመልእ ምንቲ ማያት ኣፍላጋት ንልምናለና እግዚአብሔር ንምድሪ ዝዝራእን ዝዕጸልን ፍረ ክህባ ምንቲ ፍረ ምድርን ኩሉ ብጸሎት ልምን መንፈስ ሰላም ክኸልንና ንልምናለና እምበር መንፈስ ቅዱስ ንተንስእ ለቢምና ብጸጉኡ ክንዓቢ ብስሙን ክንምካሕ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምኖ ተንስእ
وزلفني ولا علم على سبحان وكريم لا سلوس كدوس ومنفس قدوس كل ጊዜ زيني وزلفني ولا علم على سبحان وكريم لا سلوس كدوس محضر منفس قدس قدس نجر مريم ولاد زي آمن زبالة كم تهاري قدس بأولس زبالة خساب تحدث مساعد استفاده يوم ملكت بأولس معرف سلسته كحدا كساب الثاني يسوع كريستوس كاب موسى كم زعبي مبار أتوم أرسماوي مزوعتا قد زلكم قدسان حواتنا أبتنا إمنتنا حواريا لك كهناتن زغنا يسوع قربو كمت موسى عبيت إخزابير ومن زنبرة يسوعون عبكر مئتي زشوم إخزابير ومن نبرة كابتا جزاس إتناتا جزاز هنسا زغبرو خبري يبرز كما خا كابتي موسى زغبرو إتي يسوع كوبرو زغبرو خبري يبرز كماي جزاز زبلة كله هناتي الله إتن كله زهانس جنا أملاخي موسى أب كل بيت إخزابير ومن أجلجالي نبرة بزعباتي أملاخ عبتز مزق جزية كبروا زلوا دما مسكرة كريستوس جنا عبل على بيت إخزابير ومن ولوديو نتا تبعتنا نتي تبعتنا إن مكحلو تسفانا كسعمود داتا أسمعنا أنت حزنا دما بيت إخزابير نحناينا لبهم أيتتررو ننتزي كم تمنفس قدس زولو لومي دمزو انت سمعهم كمتي اب مدربدا نيغزابير كتفاتاتنو خلقهم مزاز لابيخمو لبهم ايتترون ابو ابتاتكم تهلالهون تفاتاتنون ل4 عمد كا جبري رايو سلازي نزولو دزي كورخلو كل ساعه لبهم يسحتو لمنقدم ايفلطون بركو بقطع دما نابتانا زدال كلهم سفرة عرفتي أكاتون يوم إلى محمكو أحواته كابخاتكم حدقا كابتهيا وزغر إخزابير زرحق أكوي زي أمن لبي كهلوه تتنقهم وقارا لومي تبهيلو كزربكم لأنتي خيتر كله بنا حدقات متعششاو ناي حدا لبي نا حدا سب لبي أكوا من تخيترر أبسط صبح نحد حكم تمعادو نتا مجمرتا انتونا كسع مود اتا ازمعنا انت حازنايا مماقلت كريستوس نكون ازخاء كمتي لومي دمزو انت سمعكم كمتي نكزابير مزاز زابيخمو لبهم ايتتررو زوليو اتوم سمعهم مزاز زابيوو انمن ايوم كلاتهم اتوم موسى كاب جبتي مرحيو زوطهم ايكونون دايكونون نربع عمت زخر لهم انمن ايوم نتوم حديث زغور أمو رئيسهم أم دربرا زوال قدو أيكونن نابتي زردالو كلهم سفر عرفتي أيكاتون يوم إلو زمحال لهم كإنمن يوم نتوم زي تعزز ودا يكونن بسر زي مؤمن كأتوه خم زي كألو نري علنا نعاب صري ناول
ኢየሱስ ክርስቶስ ጸሎቱ ወረቀቱ ያሉ ምስለ ኩልና ህዝበ ክርስቲያን ለዓለም ዓለም አሜን። መልእክት ያዕቆብ ምዕራፍ 5 ካብ 1 እስከ 12 ንሃብታማ ዝተዋህበ ስምዕታ ሕጂ ከኣቶም ሃብታማ ስምዑ በዚ ዝመፀኩም ዘሎ መከራ ዋይ ዋይ እናበልኩም ብኸዩ ሃብትኩም መሽሙሹ ክዳውንትኩም እውን ብልዒ በሊዕዎ ወረቐትኩም እውን ወርቅኹም እውን ወርቅን ብሩርን መሪቱ እቲ ምምራቱ ከዓ ክኸሰኩም እዩ። ኣብዚ ሓላፊ ዓለም እዚኣ ሃብቲ ስለ ዝኣከብኩም ድማ ንስጋኹም ከም ሓዊ ክበልዖ እዩ። እንሆ እቲ ንስኻትኩም ዘለኹሞ ውዕለት እቶም ግርሁኹም ዝዓዝዱ ዓበይቲ ኣዓይንቲ የእዊ ኣሎ። ኣብያቶም ከዓ ጻዕዳውን ኣብ እዝኒ እግዚአብሔር ጎይታ ሰራዊት በፂሑ ኣሎ። ኣብ እዝኒ እግዚአብሔር ጎይታ ሰራዊት በፂሑ ኣሎ። ኣብ ምድሪ ሓቅነትኩምን ጥዒሙኩምን ከም ንመዓልቲ ማሕረድውን ገዛ ርእሱም ኣስሒብኩም ኣለኹም። ነቲ ክኢልካ ንትኽከኣል ዘይክእል ጻድቕ ስውር ፈራዲ እውን ኣቐጣዕኹሞ። ትዕግስቲ ጸሎት እምበኣር ከሳሕዋተይ ክሳብ ምጽኣት ጐይታ ተዓጐሱ። ሓረስታይ ነቲ ክቡር ፍረ ምድሪ ይጽበዮ። ኣእዛናትኩም ከዓ ምጽኣት ጐይታ ስለ ዝቐረባ ተዓገሱ። ልብኹም እውን ኣጽንዑ። ኣሕዋተይ ከይትፈርዱ ኣብ ንሓድሕድኩም ኣይተጉረምርሙ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቶም ኣሕዋተይ ብዛዕባ ሓሳር መከራ ምቕባልን ትዕግስትን እቶም ብስም እግዚኣብሔር ዝተረኽቡ ነቢያት ኣርኣያ ይኹንኩም። እንሆ እቶም ክሳብ መወዳእታ ዝተዓጐሱ ብፁዓን እዮም ንብሎም። ብዛዕባ ትዕግስቲ ኢዮብ ሰሚዕኹም ኣለኹም። ነቲ እግዚኣብሔር ኣብ መወዳእታ ዝገበረሉ ደበሱ እውን ርኢኹም ኣለኹም። ከመይ እግዚኣብሔር ለውሃት ምሕረትን ዝመልኦ እዩ። ወሃበይታ ኣቶም ኣቦታተይን ኣሕዋተይን እዚ ሕጂ ኣባኻትኩም ዝማፀርየሉ ነገር ስምዑኒ። ብቋንቋ ዕብራይስጢ ክዛረብ ምስ ሰምዕዎ ኣዝዮም ትንበሉ። ንሱ ከዓ ከምዚ በለ። ኣነ ሳብታ ቂልቅያ እትርከብ ጤርሴስ እትበሃል ከተማ ዝተወለድኩ ኣይሁዳዊ ሰብኣይ እየ። ዝዓበ ኩሉ ግና በገማልያን ሕጊ ኣቦታት ኣጽቢቐ እናተምሃርኩ ኣብዛ ከተማ እዚኣ እዩ። ከምዚ ኩሉኻትኩም ሎሚ ዘለኹምዎ ከዓ ብናይ ኣምላኽ ነገር ቀናእ ነበርኩ። ሰብኡትን ኣንስትን ኣኣሲረ ናብ ቤት ማእሰርቲ ኣሕሪፈ እናሃብኩ ነቶም ነዛ መንገዲ ጎይታ እዚኣ ዝስዕቡ ክሳዕ ሞት ኣሰደድክዎም። ከምዚ ከም ዝገበርኩ ሊቀ ካህናትን ኩላቶም ዓበይትን ይመስክሩለይ እዮም። ካብኣቶም ከዓ እቶም ኣብ ደማስቆ ዘለዉ ኣመንቲ ምእንቲ ቁፅዑ ኣኣሲረ ናብ ኢየሩሳሌም ከምፅኦም
ዘኽእለኒ ናብቶም ኣብኡ ዘለዉ ኣይሁዳውያን ኣሕዋት መልእኽቲ ተቐቢለ ነበርኩ። ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ ኣጋ ቀትሪ ብሃንደበት ካብ ሰማይ ዓብዪ ብርሃን ኣብ ዙርያይ ኣንፀባረቐ። ኣብ ምድርኻ ወደቅኩ። ሳውል ሳውል ንምንታይ ትሰብከኒ ዝብለኒ ድምፂ ሰማዕኩ። ኣነ ድማ ጎይታይ ንስኻ መን ኢኻ ኢለ ሓተትክዎ። ንሱ ከዓ ኣነ እቲ ንስኻ እተሳድዶ ዘለኻ ኢየሱስ ናዝራዊ እየ በለ። እቶም ምሳይ ዝነበሩ ነቲ ብርሃን ረኣይዎ። ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን። ሽዑ ከዓ ጎይታይ እንታይ ይግበር በልክዎ። ጎይታ ድማ ተንሲእካ ናብ ደማስቆ እቶ እቲ ክትገብሮ እተሰርዓልካ ዘበለ ከዓ ኣብኡ ክነግሮኻ እዮም በለኒ። ብምንፅብራቕ እቲ ብርሃን ምርኣይ ምስኣንኩ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ። ኣብኡ ከዓ ሓናንያ ዝበሃል ከም ሕጊ ሙሴ ገይሩ ንእግዚኣብሔር ዝመርህን እቶም ኣብ ደማስቆ ዝነብሩ ኣይሁድ ከዓ ምስኩንን ሰብኣይ ነበረ። ናባይ መፂኡ ኣብ ጥቓይ ደው በለ። ሳውል ሓወይ ርአ ከዓ በለኒ። ኣነ ድማ ሽዑ ረኣኽዎ። ንሱ ከዓ ኣምላኽ ኣቦታትና ፍቓዱ ክትፈልጥን ነቲ ጻድቕ ከዓ ክትርእዮን ካብ ኣፉ እውን ካልእ ክሰምዕ ቅድም ሓረየካ። እዚ ድማ በቲ ዝረኣኻየን ሰምዓኸየን ኣብ ኩሉ ሰብ ምስክር ምእንቲ ክትኮኖ እዩ። ሕጂ ኸ እንታይ ትፅበ ኣለኻ? ተንስእ ስም ጎይታ እናፀዋዕኻ ተቀማ ካብ ኃጢአትካ እውን ተሓፀብ በለኒ። ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ድማ ተመሰጥኩ። ጎይታ ከዓ ብራእይ ነቲ ብዛዕባይ እድምስክሮ ኣይተቐበሉኻን እዮም። ስለዚ ካብ ኢየሩሳሌም ቀልጢፍካ ውፃእ ክብለኒ ኩሎ ረኣኽዎ። ኣነ ኸ ጎይታይ ኣነ ነቶም ብኣኻ ዝኣምኑ ኣኣስሮምን ኣብ ቤት ጸሎት ወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ሰማዕትካ ከፍስሱ ከለዉ ድማ ባዕለይ ምስኣቶም ሰሚረ ኣብኡ ደው ኢለ ነበርኩ። ናይቶም ዝቐዘልዎ ክዳውንቲ እውን እሕሉ ነበርኩ በልክዎ። ንሱ ከዓ ኣነ ንርዖ ናብ ኣሕዛብ እልኸካ ኣለኹ እሞ ኪድ በለኒ። ናይ እግዚኣብሔር ቃል መደል ዓብየን نسألك كما تذكرنا وعراك تزرعمان كنوزين يسوع كريستوس كما يبر مرات لنفسات ويسرنا عداوينا زود وجزي بارك وزود
ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ለዘሳም ሙታን አመሳልስተ አገረ ስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በሰማያት ይኮን ያኑ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። መንግስትን ኃይል ዘላለም ናት አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለካለሁ። ልዕልናኺ ስጋኹን ድንግል ኢኺ አደ እግዚአብሔር ጸባኦት ሰላም እብለካለሁ። ንስሒ ካብ አንስቲ ብርክቲ ኢኺ ረኸስኹን ኦ ምልዕተ ጸጋ እግዚአብሔር ብሳኺዩ ኦ ብስእቲ ደስ ይበልኪ ኃጢአትና ተተሰረየልና ናፍቁ ኢየሱስ ክርስቶስ ምንታና ጸልሕ ምሕረትከ
ويمار وانجيل من قصة ويبيوس كل دوية وكل ما عوزه واستقل أسبك ويزين ومستيرك وبعض كل ما عاد ويزين نزين وعملنا فأنه لا يدين وبرانك وصدقك وأبراهيم تعالى بابين ولينا ورسينا دلوان نسمع بتبعات قال وانجيلك كرساك وزن السماء بعد الله نقبلك كما سمعنا كما يفري لا إلينا فريق سناية هي أنت أحد ثلاثة سساوي ميتا كما تسرع بسان لهزبك ونكون دلوان لمن كسر سماعات بروك زيابي راسي كله عين كله وبروك والله عليك سيدنا يسوع كريستوس وبروك من بس كريس براغيتوس ወንጌል ዮሐንስ ምዕራፍ 6 ከቁጥር 1 እስከ 9 ስለዚህ ድማ አይሁድ ተቃብ ሰማይ ዘወረደ እንጀራ ሕይወት አነየ ስለዚህ በለ ብዛዕብዎ አግሮምሮም እዝእቲ አቡና ቢንህና ንፈቶም ኢየሱስ ወዲ ዮሴፍ ዶ አይኮነን ከመይሉ ዳ ካብ ሰማይ ወሪደ ይውላል በሉ ኢየሱስ መልሶ ከምዝ በሎም ንሓደ ሕዝኩም ኣይተግሮምሮም እቲ ዝለኣኸና ኣቦ ይስሓቦ እንተዘይ ኮይኑ ናባይ ክመፅእ ዝኽእል ሓደ እኳ የልዎን أنا لما بدل عليه ما عاد خدون سوية أما زحت النبيات من كلهم كاب أملاك استماروا كونوا يوم زبل صحب الله إذا غاب أبو سمع استمهارن زبله كل كان بايمت بزي كأتي كاب أملاك زونان أب زريو حدا قايل والنسويو نعم زريو إتي بعايز من نزل عليهم هيوت كان زلاته بحق قبلكم الله هيوت إنجيل أنا إيه أبواتكم أبرها من نبلعو أنت هون موتو إتخاوز زبل من تخيموت ካብ ሰማይ ዝወረደ እንጀራ እዚ እዩ እቲ ካብ ሰማይ ዝወረደ ሕያው እንጀራ ኣነ እየ ካብዚ እንጀራ እዚ ዝበልዕ ዘበለ ዘላለም ክነብር እዩ
إذا من هو العالم هو إنجيل خاصة يشوع يقول إذا سجود فنبلغ كما يقولون كبرنا يكالو إن أبونا ندم تقاطعوا سلازم دم أيوسس كم زي بلهم سجود دسم تزي ولا عكم دمون أنت زي ستهم زي نهيو كم زي بلكم بحق وحق ولكم الله سجاي زبل دم يوز ستنا يزال على ميوت الله تو أنا ونوذا عليه مع ثقة سوية سجاي بلي حق إيو دم كان مستحكي وتسجاي زبل دم يوز ست أباينا برأنا ونعوي نبر كم تهيو أبزل أقن أنا خا بابي أزغنكو كمقا تسجاي زبل باهي أو كينك نبري وتخاف سماي زورد إنجراء زيو كم تعبطها الناس بلعوا من موز موضع يكون الزي إنجراء زي زبل عسين زالم كنبري ويسوس ناس كله استزاروا وأبقرنا وما أبيت صلوا أيوة كم هالكليو بزحات قبل كم زمرت الناس سمعوا زربا عزيز سوبيو من كسمع يخيل بالو يسرم ماري كم زمرت زعباز زغرام رمو بلبو فريتو كم زغرام رمو بلبو فريتو كم بزديهم تعن كيفكم ودسب نابتي قدم سنبورو قعرب كله أنت تريه وقرأ أنت عم بالكم هيا زغبر منتسيو سجاز قلق وعيتك من أيوة إذن أنا زنقركم قالات كان منتسيا هيوتون إيان كاب ما أكلكم قلياتهم زي أمنا له بلهم يسوس أتهم زي أمنو آيانات مهانم اتزت حزبون من مهانو كم مجمع تفريتو من هذا سلازم ما اتخاب أبو يستو أبو أنت زي كوينس نبايز ما تزغل حدا كوا يلونز بالكم بلهم كاب شعو جميلهم بساعات كابل كم زامرتو ندي حري تمرسوا نسوا المخال قلف واسلازي يسوس ندو عسل توكلته نسخاتكم كهف تدري يقوم بلهم سمون بيتروس كا قويتاي نسخانا يزلالم يوت كالا لو كان من مخين كيد نحناس نسخات قدوسنا يا أملا مهان كاملنا نفلتنا قالونا يلو ملسل بيسوس كا نعسر توكلتي خمس حرام خمسي أنا لو أيكم كن حدا خبرات كنا ديابلوس يلو ملسل لهم عزيز ولد ما بزعوات أحد يفوز هو زلوا يورا ودسمون أسكرتا ويستزاروا يودا خاطر مع عسر تقدس حدا نبرة قول زعمنا نزالي بيوت الله
ዘላም ለኩልክሙ አብየ ራብየ ዘላለም ዘላቆለ ባቀራሚ በግናተ ዘጠና አብጠል ከበብጻቱ ላይ ያወልከ እግዚእ ነው አምላክ ለምዳነ ኢየሱስ ክርስቶስ ወመላእክታ ኩላ ምድረ ሰላመ ከንተ በሰማያት ተባት ሰራዊት ሰማያት ይሰብሑ ቀን ዘይብሉ ስብሐት ለእግዚአብሔር በሰማያት ውስጥ አልባቢነ ለኩልነ ዋንሳነን ኩሉ ደነስ ወም ኩሉ ስራ ምልአት ወም ኩሉ ቂም ወቅናት ወም ኩሉ ግብር ስወም ተዘክሮ እኬን ተታለብስ ሞተ ወረስየነ ለኩልን ድልዋነ ከም ንተአመን በከንተ አማ በበይናቲነ በአማ ቅድሳት በእንተ ሰላም ፍጽምት ፍቅር በኢየሱስ ክርስቶስ እግዚእ ነዘወት ለከም ስለሆን ሰክስ መንፈሳት ወይ ሲዘን ወዘል በኒ ወለዓለም ዓለም አቆተ ተቅሯን ዘክርስቶስ ጲፋንዮስ ኤጲስቆጶስ ዘደሴተ ቀጵሮስ ጸሎተ ወርቆት ያሉ ምስለ ኩል ምስለ ርእሰ ሊቃነ ጳጳሳትና አባ ባስልዮስ ወምስለ ጳጳስና አባ ጳውሎስ ወምስለ ኩልነ ህዝበ ክርስቲያን ወምስለ ገብሩ ሙሉ ብርሃን ወይ ቀባል ሀገሪትን ኤርትራ ለዓለም ዓለም እግዚአብሔር ምስለ ኩልክሙ Bo
ቀዳማዊ ወተዘይብሎ ወቤዜው ማእከላዊ ወተዘይብሎ እስከይእዜ ወዳራዊ ወተዘይብሎ እስከዚህ አልቦ ጥንት ለላዊ ወአልቦ ማለት ለክዋኒሁ ወአልቦ ህልቅል መዋሊሁ ወአልቦ ሀሳብ ለዓመታቲሁ ወአልቦ ርስአን ለውርዝውና ወአልቦ ድካም ለጽንዓ ኃይሉ ወአልቦ ሙስና ለመልክኡ ወአልቦ ጽልመት ለብርሃነ ገጹ ወአልቦ ድንጋጌ ለባህረ ጥበቡ ወአልቦ መስፈርት ለሳይለ ትእዛዙ ወአልቦ አቅም ለስፍሐ መንግስቱ ወአልቦ ወሰን ለራህበ ምኩናኑ ስውር ውእቱ ዘኢረክቦ በህሊና ወምጡቅ ውእቱ ዘኢጠይቅዎ በልቡና ነዋህ ውእቱ ዘኢበጽሕዎ አርእስት ቀላይ ውእቱ ዘኢአጽብዎ አሳት ሎል ውእቱ ማርእስተ አድባር ወእሙቅ ውእቱ ማዕምቀ ባሕር እጽኑ ውእቱ ዘይትነስእዎ ነገሥ ወመዋኢ ውእቱ ዘይትቃወምዎ መኳንንት ጠቢብ ውእቱ ዘያዕቁል ምክረ ጠቢባን ማእምር ውእቱ ዘያረሰ ህሊና መካርያን ኃያል ውእቱ ዘይትፈትሕ ልጓማተ ጽኑዓን ተባዕ ውእቱ ዘያደቅቅ አስናነ ኃጥኣን ወይቀጠቅጥ መዝራዕተ እኩያን ክቡር ውእቱ ዘያሐስር ገጸ መደልዋን ከሃሊ ውእቱ ዘያአትት ብርሃነ ረሲያን ዋህድ ውእቱ ዘእንበለ ቢጽ ወውእቱ ውእቱ ዘእንበለ አስማት ኢትሃጐላ ሰማያት ወትማስን ኢያብስዎ ኩሉ ይበልዕ ከመ ልብስ ውእቱ ሰውእቱ ከመ እስከ ለዓለም መንክር ውእቱ ተላዕለ ያለ ባሕር መንክር እግዚአብሔር ክርስተ እግዚአብሔር ባህርያሙ አልቦ ዘይመስሎ ወአልቦ ዘይትዔረዮ ወእምኩሉ ፍጥረት ወእምኩሉ ደቂቃ ማለት ባሕቲቱ አምላክ ወባሕቲቱ እግዚእ ባሕቲቱ ፈጣሪ ወባሕቲቱ ገባሪ ኢያሐስስ መርዳ በእንተ ኪን ዘሃለየ ወኢይፈቅድ መምክረ በእንተ ምግባረ ዘፈተወ የአምር ኩሎም ቅድመ ይኩን ከመ ዘኮነ ቅድመ ወዘኢተገብረ ከመ ዘተገብረ የአትት ህሊና እንዘ ይስዕር ወይፈትን አልባበ እንዘ ኢይሐስስ ወይሬኢ ዘውስተ ጽልመት ዘእንበለ ማይቶት ወየአምሮ ለጻድቅ ዘእንበለ ይግበር ጽድቀ ወይቤይኖ ለኃጥእ እንበለ ይግበር ኃጢአተ ይሌብህዎ ለልቡባን እንበለ ይጻኡ እምኀቂአብሆሙ ወይጠይቆሙ ለኃጥኣን እምከርሰ እሞሙ አልቦ ዘይትሃቦ ወአልቦ ዘይሴወሮ ወአልቦ ዘይትከበት እምኔሁ ኩሉ ክሱት በሀቢሁ ወኩሉ ስጡጠ ቅድመ ዐይንቲሁ ወኩሉ ጽሑፍ ውስተ መጻሕፍቱ ወኩሉ ጽውዕ በህሊናሁ ይገብር ሀያተ አልቦ ሁልቅ ክብረተ ወመንክራተ ዘአልቦ አሰር እጹብ ግብሩ እንዘ ርኢነ ወመንክር ኃይሉ እንዘ ሰማዕነ ወመድምዕ ስብሐቲሁ እንዘ ነገሩነ ውእቱ ገብረ ብርሃነ እምጽልመት ወየአምር ፈሊጦቶ ለደመና ወይከፍሎ ለማየ ከመ ፈቀደ ወይሴውር ኅሩያነ በደመና ሳረራ ለምድር ወሰርዓ አምጣኒሃ ወተከለ ከመ ወኢምትለቃቲሃ ወአስሐ ኀደረ ማእዝኒሃ ጸራ ለባሕር ባራቅጽ አመወጻት ከሰእማ ወረሰላት ደመና ልብሳ ወበጊመ ጠብለላ ወገብረላት ወሰነ ወሴመ ውስቴታ ማዕጾተ ወመሳግርተ ወይቤላ እስከዚህ ብጽሕ ወይትዓደዊ እምወሰንኪ ላዕሙ ይትከወስ ማዕበልኪ በውስቴትኪ ወበላዕሊሃ ተሰርዓ አጓ ጽባሕ ወኮከበ ጽባሕኒ አእመረት ከትእዛዙ ውእቱ ነሣ ጽቡረ እምድር ወፈጠረ ሕያው ዘርእስዮ ይትናገር ዲበ ምድር ውእቱ በጽሐ እስከ አጽናፈ ባሕር ወአንስሶ ውስተ አሰረ ቀላዕሎቱ ይትረሃቡ አናቅጸ ሞት ወእምግርማሁ ወአፀውተ ሲኦል ይደነግጹ እምከመ ይርእይዎ ወዘይከውን በመልዕልተ ሰማይ ወበትእዛዙ ይወፅእ አመዳዊ መዝገቦ ወይትወለጥ አዜብ በታሕተ ሰማይ ያጸንዖ ዝናም በፍኖተ በዱ ከመ ይዝንም ብሔረ ሀበ አልቦ ሰብ ወኢይነብር ወለመ ያውዕሎ አቀበ ሙሃዘ ማይ ወያርኅ ክረምተ በበዓመተ ያወጽኦ ለአጋይ ድኅረ በዕድሜው ውእቱ ይፄውኦ ለደመና በቃሉ ወያወስኦ ማይ እንዘ ይርዕድ ውእቱ ይፌንዎ ለፀዓዕ ወየሐውር ወይትሰጠዎ እንዘ ይብል ምንት ውእቱ ይኸልቆ ለደመና በጥበቡ ያጸንዖ ለማይ ዲበ ምድር ውእቱ ባሕቲቱ ለብሰ ኃይለ አርያም ወተረሰየ በስብሐት ወበክብር ጭያዊ ቅዱስ ኪርሎስ አስተታውያን ወስራፌል ልዑሳነ ብርሃን በቃለ ዘኢየዐርፍ ወበአፍ ዘኢያረምም ወበልሳን ዘኢይደክም ወይብሉ ኩሎሙ ኀቢሮሙ በአሐዱ ቃል አውሶ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ
ነጓደ በሰረገላት ባይል አመቱ ወሀይስተ አፍላግ ጡልያቲሁ ቁሩ አሳትያ ገባርያነ ስምረቱ የአርግ ደመናቱ ማጽናፈ ምድር ወገብረ መብረቀ ለጊዜ ዝናብ ወይኩኡ ዝናማተ ከመ ነጠብጣበ ማህየብ ይዘርዎ ለጊሜ ከመ መሐመድ ወያወርዱ በረደ ከመ ፍትታት ወያመለምል ሳይር ለእንስሳ ወይገብር በከመ ሀሌ ወይፈጽም በከመ መጠነ ወጠነ ወያጣጥ በከመ ፈቀደ ያህስም ወያሴኒ ያነድ ወያብዕል ያህዝ ወያከብር ይቀትል ወያሀዩ ያደዊ ወይፌውስ ይፌን ወያጸድቅ ለዘፈቀደ ይምር ወለዘፈቀደ ያዕጽብ ለዘይ መሃረ ይምህር ወለዘይ ተሳሃለ ይሳሃሎ
ዲያቆናት ወኩሎሙ እለትነብሩ ውስተ ጽባህነት በሰላሳ ግረምት ብሔራውን ሰጠም ከገመያን ጸአነ ማትያት በሕጽበ ተዳግም ልደት እማ በዲያብሎስ ተመከረ በወፀማ ሰሶ አስተራየ እንዘ ይሰብክ ወንጌለ መንግሥተ ሰማያት
ሞንጎ ክብሮ ኩሎ ክብረ ይመጥን አላቲ ክብሮ እዝላቲ ጽን ወገው አይምሮ ወባቲ ነገሲ ነገሶ ወባቲ ሀያላን ጽህቦ ጽድቅ ባቲ አብያን ይከብሮ ባቲ መኳንት የዙ ምድረ ሊያፈቅር ዋታ ፈቅር ወለዳ ሊያቅዋት አቅብ ወለያ ያሱሱ ይረክቡ ሞገሰም ወስተፍናው ጽድቅ ታንሶሶ ውስጥ አሰረ ጽድቅ ማያየት ከመታቦም ለለ አምር ዋተሬቶ መዛግብት የመከመት ልምላተላ ዘኩሎ ያምር ወጥ ያምራው ዘኩሎ ይጠይ ወጥ ያሰነ ብኖታ ወጥ ወአቡለ ያዕቆብ ኩለ ወለ እስራኤል ቅዱስ ወእምዝ አሰራይ በምል ዋንሰሶት ከመጓደም ያውናው አነ ጽላቲ ቤቶ አቀመ ሰባታ አይነ አይማደ ዘብሃ ዘዚያ ጥባው ተሳት ወስተሲያ ዘዚያ ወይኑ አሰዳለው ዘዚያ ማዕዶ ፈነወ ዘዚያ አግብቶ በነዋስ ከደንዛት በዛብድ ውእቱ ይትጋስም ሀብየ ወለለ ያጾም አይምሮ ጽው እንዘ ትብል ንሱ ብሎ ብስየ ወስትዮ ወይኔ ወድግዋ ለበር ወየው ወጥበብሰ መራኒ ለዊቱ ዘብየዘወ
حتى نذكرهم نفسهم أبراهام إسحاقنا ያዕቆብን አርብና አናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻን መሓልን ምውጋዝን አድኅነና ብኽደትን ብርክሰትን ምስካሓትን ምስ አረማውያን ካብ ምፅንበራ አድኅነና ኦ ጐይታ በጥበብን መሓልን ልቦና መስተዋዕልን አእምሮ ሃበና ኩሉ ሳ ካብ ዝበረተና ኩሉ ግብረ ሰይጣን ካብ ሕጂ ክሳብ ዘላለም ፈፂምና ከም ንርሓ ግበረና ኦ ጐይታ ፍቓድካን ድልየትካን ኩሉ ሳ ክንፍጽም ሃበና ስምናውን ምስ ኩሎም ቅዱሳን ሰማዕታትና መንግሥተ ሰማያት ኣብ መጽሓፊ ወፀሓፈልና ብጐይታና ኢየሱስ ክርስቶስ مسؤول مسمى ቅዱስ ምስጋናን ስልጣን ዘቡ ዘለካ ሎምን ጉልታን ዘላለም ዓለም አሜን። ኦ እግዚኦ እግዚኦ ባይነ ምሕረትከ ነጽረኒ
ይቅረብ በለሎም ከም ብስፍረት ካውን በደሎም ደምስሰሎም ካብ ኩሉ ካብ ሰውሮም ሓልዎም ዘቀደማ በሶም በሰላም ይቅረልካን ነፍሶምን በጃ ኩኖም ናብ ቅድስት ቤተ ክርስቲያን ካ ፀንብሮም ብሓደ ወዲ ካብ ጎይታና መድሓኒና ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ምጽናዕት ብኡ ንዘሎካ ኩሎም ሎምን ኩሉ ሰዓት ንዘለዓለመ ዓለመ አሜን። ተንሱነ ጸሎት ሰላም ለኩልክሙ ሃይማኖተ አበው ሰለስቱ ምዕት አሰርቱ ወሰመንቱ ጸሎቶም ወበረከቶም ይሃሉ ስለ ኩልነ ህዝበ ክርስቲያን ለዓለመ ዓለም ወሰበሂ በቅል ህሊና ይብጻሕ ሀቤሁ ይደልዎ ብርሃኑ እፎኑ ይግል ሰብ ይነጽር ፀሐይ ወይጠይቅ አምሳሌሁ እመሰ ለፍጡራን ይንግል ጠይቀቶም እፎኑ ይትከሃለን ወጠይቀቶ ለገባሬ ኩሉ ወካይበ ይመጽእ ለሊሁ ዳግመ በስብሐተ አቡሁ በስጋሁ ቅዱስ በአቢይ ግርማ ወበስብሐት ወይፈድዮ ለኩሉ በክመ ምግባሩ ወለእለሰ ይሬስይዎ ሰብ ሩቀ እመለኮት ወይከፍልዎ ሀበ ክልኤቱ ህላዌ ለሊሁኒ ይከፍሎሙ ወይደውዮሙ ውስተ ገሃነም ወእለሂ ወይወድዮሙ ውስተ ገሃነም ወእለሂ ይሬስይዎ ለመለኮት ህማሜ ወድኩመ ለሊሁኒ ይጠብሆሙ በሰይፈ አፍሁ ዘውእቱ ቃሉ በሊህ ወእለሂ ያፈልስዎ እመለኮተ አቡሁ ወያሐጽጽዎ እምኔሁ ውእቱኒ ያሐጽጾሙ ወያጠፍኦሙ እመንግሥተ አቡሁ ቅዱስ ወከማሁ እለ ያፈልስዎ ለመንፈስ ቅዱስ ወይሬስይዎ እምካልእ አካል ውእቱኒ ይከልኦሙ ጸጋሁ ቅዱሰ ንሕነሰ ነአምን ከመዝ እስመ ስሉስ ቅዱስ እውርያን እምንቱ በተዋሂዶ መለኮት ወበፍጹማን ሰለስቱ አካላት ዘውእቶም አሃዱ አብ አሃዱ አብ ቅዱስ ወአሃዱ ወልድ ቅዱስ ወአሃዱ ውእቱ መንፈስ ቅዱስ ለዓለመ ዓለም ወካዕበ ይቤ ዝንቱ አብ ቅዱስ ዮሐንስ አፈወርቅ ሊቀ ጳጳሳት ዘቁስጥንጥንያ ዘድርሳነ ውስተ ትርጓሜ መልእክቱ ለጳውሎስ ሐዋርያ ብፁዕ በዕብራውያን ወውእቱ ሳብዕ ድርሳን እምትርጓሜሁ ኢነስኦ ለዘነስኦ እመላእክት አላ ነሳ እምዘርአ አብርሃም እለኦ ለዝንቱ ፍቅር አቢይ እለዝንቱ ፍቅር እምኀበ እግዚአብሔር ለትዝምደ እጓለ እመሕያው ዘኢይትነገር ዝንቱ ዘኢከሰቶ ለመላእክት ልቡ ዘተብህለ ወኢተሃሊ ከመ ንስቲት ክብር ይእቲ ዘተንሣ እግዚአብሔር እምኔነ እስመ ኢወሃበ ዘንተ ለመላእክት ወኢ ህላዌ መላእክት እንተ ተወክፈቶ አላ ህላዌ ዚአነ ለምንት ይቤ እምህላዌነ ነስአ አላ ይቤ ነስኦ ለህላዌነ ከመ ብእሲ ዘተሃጣ ፍቅር ወሮፃ ለሃሲሶቱ እስከ ረከቦ ወነስኦ ከመዝ ህላዌ ዚአነ ተሃጣ እምእግዚአብሔር ወርህቀት እምኔሁ ጥቀ ወረፃ ድህሪሃ እስከ ረከባ ወነስአ ወይእትኒ ተወክፈቶ ወክሱት ገብሩ እስመ ውእቱ ገብረ ዘንተ በአፍቆሮቱ ችያነ ኦ ለዝንቱ መንክር ዘሙሉእ ፍርሃት ቦኑ ሱታፌ ዘይፈለፍድ እምዝንቱ ከመ ይጻእ ሥጋ እምህላዌነ ዘይነብር በየማነ እግዚአብሔር ወይሰግዱ ሎቱ መላእክት ወሊቃነ መላእክት ኪሩቤል ወሱራፌል ለዝንቱ ሶበ ዜከሮ ብዙኃ ጊዜያተ አነ እምኔሁ ወእድየምም ወእኔጽር ብዙኃን ክብራተ ዘአልቦቱ ወሰን ዘኢረከበ እጓለ እመሕያው ወፍቅረ አብየ ዘኢይትነገር ዘረከበ ህላዌነ እግዚአብሔር ወበእንተ ዝንቱ ይቤ ርቱዕ ይትመሰሎሙ ለአኀዊሁ
በኩሉ ምንት ውእቱ ብሂለ ኩሉ ዘእንበለ ልደቱ ሰብ ፍጹመ ከማነ ወተወክፎቱ ኩሎ ዘይደሉ ለስጋ ከማነ ዘእንበለ ኃጢአት ባህቲታ ዘውእቱ ጽንስ ወልዕልት በሊዕ ወስትይ ንዋም ወድካም ሕማም ወሞት በፈቃዱ ነጽር እፎ ከሰተ ጳውሎስ አፍቆሮተ እግዚአብሔር ችያነ እስመ ቀደመ ወተናገረ በእንተ ልዕልና ስብሐቲሁ እንዘይሰምዮ ወልደ አብ ወጸዳለ ስብሐቲሁ ወአርአያ ገጹ እምድኅረዝ ሜጠ ነገሮ መንገለ ስርዓተ ሰብ ወይቤ ከመ ውእቱ ተመሰሎሙ ለአሃዊሁ በኩሉ ውእቱሰ ነበበ እንዘ ይብል ዝንቱ አቢይ ዘቦቱ መጠነ ዝንቱ ክብር ዘውእቱ ጸዳለ ስብሐት አብ ወአርአያ ገጹ ዘፈጠረ ኩሎ ዓለመ ዘይነብር በየማነ አቡሁ በአርያም ዘኢትረከብ ሰምረ ወበጽሐ ይኩነነ አሃወ ወይትመሰል ችያነ በኩሉ ሀዲጎ መላእክተ ወኃይላተ ሰማያውያነ ወረደ ሀቤነ ወነስአ እምህላዌነ ወገብረ ለነ ሰናያተ ብዙኃ ወመሰዎ ለሞት ወነሰተ ምልክናሁ ለዲያብሎስ ወአውፅአነ እምኀቄሁ መሪር ወአክበረነ በኩሉ ክብር ወአቦ ይኩነነ አኀው ባህቲቶ አላ ተሳሃለነ ፈድፋደ ወፈቀደ አዲ ይኩነነ ሊቀ ካህናት ለሀበ አብ ከመ ይስረይ ኃጢአተነ ወበእንተ ዝንቱ ወሰቀ በዲበ ነገሩ ወይቤ ከመ ይኩኖሙ መሐሬ በኩሉ ምእመን ሊቀ ካህናት ለመንገደ እግዚአብሔር ከመ ይስረይ ኃጢአተ ሕዝብ ይቤ ዘንተ በእንተ ዘተወክፈ ስጋነ ከመ ይምሃረነ በእንተ ትስብእቱ ወአልቦ ምክንያት ለትስብእቱ ዘእንበለ ዝንቱ ባህቲቱ መኑ ውእቱ ሊቀ ካህናት ምእመን ዘእንበሌሁ ዘይክል ለሊሁ ባህቲቱ ሰረየ ኃጢአት ወምንት ውእቱ መሥዋዕተነ ዘአዕረጎ በእንተ ዝንቱ ስርዓት ዘእንበለ ሥጋሁ ባህቲቱ ዘነሶ በእንተ ዝንቱ ግብር እስመ ለሊሁ ነጸረነ ወናሁ ኮነ አጽራረ እግዚአብሔር ወአልብነ ምንትኒ ጉሞራ ዘይክል ያቀርበነ ሀቤሁ ለአቂበ ሀብቱ ኢኪዳን ወኢ መስዋዕት በእንተ ዝንቱ ተሳሃለነ ወእያነስ ለሊቀ ካህናት እመላእክት እምኃይላት እለ እሙንቱ ይቀውሙ አብ መንበሩ አላ አሃዱ ረዲሁ ወረደ ወተሰገበ እምህላዌነ ወኮነነ ሊቀ ካህናት ወአዕረገ በእንተ ሥጋሁ መስዋዕተ ለአቡሁ ወአብጽሐነ ለቱ በዘወቱ ሀመ ይቤ ከመ ውእቱ ተመከረ እንዘ ለሊሁ ይክል ረድኤቶሙ ለእለ ይትመከሩ ወዝንቱ ነገር ህጹጽ ወትሑት ጥቀ ወኢይደሉ በእንተ እግዚአብሔር ወዳይሙ ተናገረ በእንተ ድካመ ሰማያን ከመ ያፈቅርዎ ወይትወከፍዎ ጥቀ ዘከመ ይብል አኮ ዘይረድአነ አእምሮ ድካምነ አላ ከመ በእንቲአነ ከዊኖ ሰብ እንዘ ርሁቅ ውእቱ እምኩሉ ሕማም በመለኮቱ ምንት ውእቱ ባህሉ እንዘ ለሊሁ ይክል ረድኤቶሙ ለእለ ይትመከሩ ወዳእሙ ይብል ከመ ውእቱ ይረድኦሙ በጻድቅ አቢይ በመከራሆሙ እስመ በሕማሙ አእመረ ምንዳቤሁ ለሕማም ለምንት ይቤ ከመ ይስረይ ኃጢአተ ሕዝብ ወሰራዊት ለአገሪትነ ኤርትራ እግዚኦ
ቅዳሴ መላእክት መስዋዕት ሐዋርያትን ጥምቀት ዮርዳኖስን ተቀበለ አምላክ ቅዳሴናን መስዋዕትናን ጥምቀትናን ይቀበለና አቡነ ዘበሰማያት ጸልዮ ወበንተ ኩሎሙ ክርስቲያን እለ ይቤሉነ ግበ በሰላም ወበፍቅረ ኢየሱስ ክርስቶስ ሰብሖ
እግዚኦ ንጉሰ ኩሉ ወእግዚኦ አምላከ ኩሉ ወእግዚኦ ንጉሰ ኩሉ ወእግዚኦ ኃይለ ኩሉ ወእግዚኦ መላኬ ኩሉ ወእግዚኦ መድኃኒየ ኩሉ ወእግዚኦ መኮንነ ኩሉ ወእግዚኦ ማየወየ ኩሉ ወእግዚኦ መጋቤ ኩሉ ወእግዚኦ መሰስየ ኩሉ በከመ ደመረ እስከ ወልድከ ወስስከ ዚአነ ወከመ ተወሳከ ለመሲከ ወሰላም ዚአነ ገማው ደምር ኮሪያተከ ወዛልባቢን ወዘና አምልኮተከ ወሰሊና ነው ነነሰ ስጋውን ሄደከስ ከወን ገብር ግብረ ስጋ ወናወድ በብነተ ስጋ አንተ ባቱ ማረነ ምግባር መንፈስ ወዓለም በወነከ መንፈስ ወብርሃነ ለነ እንተ ፍኖተ መንፈስ መለናታን ለመማርከነ ወታሚረ ትሰመ ማሪ ወለጻድቃነ ሰም ምግባሮም ትሜሮ ወትየሲመ ከመዝርገም ኢት እስከላነ አበሳነ ዘትካት ፍጡነ ይርከበነ ዛይልከ እግዚኦ ሀቤከ ንጸር ሀቤከ ናወዩ ሀቤከ እትመሃለል ለዓለመ ዓለም በአሙላት ያርምና ቅዳሴ መላእክት መስዋዕት ሐዋርያትን ጥምቀት ዮርዳኖስን ተቀበለ አምላክ ዘቀደስና የቅዳሴት ማቀበሉን ንጹሕን ይሆናልና ነፍሰ ገብሩ ሙሉ ብርሃን አብተር ወገነቱ አብተን ስበርት መንግስተ ሰማያት ወሰልና ሐዘና ዚና ዘለና ዝሞት መንግስተ ሰማያት ወሰልና ዘለና ፍቅርን ሰላምን ያበና አቡነ ዘበሰማያት Thank you.
ፊት የተሰዋ በፈቃዱ
ሰዓትና ይባርከና ወርሰና ነፍሶ ገብሩ አማቲሁ ብርሃን መንግስተ ሰማያት ወርሰና ሆፈ ብርሃን ዘይ አምላክ ብረና አሁን ዘ ሰማያት ለዓለም ዓለም ጊዜው ማረነ ክርስቶስ ነው ላሰተው ከተ ጊዜ በዛ ለፈ ማረነ ነው በዚህ በዘጋው ነው መንተዝ ተማረነ ላሰተው ከተ ጊዜ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ዕስራ ወሐሙስ ለነሐሴ በዛቲ ዕለት ኮነ ስምዐ ቅዱስ እንድርያኖስ ወካልአ ሰማዕታት ዕስራ ወአርባዕቱ እንድርያኖስ አሐዱ ቅዱስ ሊቀ መሐዛት ወእንዘ ይኩነኖሙ መክስምያኖስ ለክርስቲያን በእንተ ዘአለዩ ሰጅድ ለጣዖት ቅዱስ እንድርያኖስ ቅብአተ ልቦሙ ወትዕግሥቶሙ ላዕለ ሕማማት ወይቤሎሙ ለቅዱሳን እንተ ትሴፈው ዘመጠነዝ ሕማም ይእገሡ ወይቤሉ ቅዱሳን ሰማዕታት አፉነኒ ኢይክል ሺረ ተስፋ ለፍቁር ለሙ ለእለ ይትዌከቡ ሕማመ በእንተ ስሙ ለክርስቶስ ለቱ ስብሐት ወነገርዎ እምቃለ ኦሪት ወነቢያት ወሐዲሳት ወሰሚዖ እንድርያኖስ ሆረ ሀበ ጠበት ጸሐፍት ወይቤሎሙ አነ ሂ ክርስቲያናዊ አነ ወጸሐፉ ስሜ ምስለ መስተጋድላን ወሰበ ነገርዎ ለንጉሥ መክስምያኖስ ጸውዖ ሀቤሁ ወይቤሎ ተአብድ ኑ ኦ እንድርያኖስ ወፈቀድከ ልትሐኰል በከንቱ አውስአ እንድርያኖስ ወይቤሎ አንሰ ኢአበድኩ አላ ተመየጥኩ መበርየ ለርካት ወሰሚዖ ንጉሥ አዘዘ ይለይዎ ውስተ ቤተ ሞቅ ምስለ ቅዱሳን ሰማዕታት ዕስራ ወአርባዕቱ አሐዱ እምአግብርቲሁ ነገራ ለብእሲቱ አንጦልያ ወሰሚዓ ሆረ ውስተ ቤተ ሞቅ እንዘ ትትፌሳሕ በተደምሮሙ ምስለ ሰማዕታት ወሰአመ መዋቅቲሆሙ ለቅዱሳን ሰማዕት ዕስራ ወአርባዕቱ ወሰአለቶሙ ከመ ያጽንዑ ልቦ ለምልዓ ከመ ይክሐ ተአግሶ ላዕለ ኩሉ መከራ ወለቱ ይትቤሎ ኦ እግዚእየ ኢያስሕትከ ስምከ ወላህይከ ወርቅከ ወብሩርከ ኩሉ ከንቱ ውእቱ ዳይሙ ትልዎ ለመድኃኒነ ክርስቶስ ከመ ትርከ በሀቤሁ መንግሥተ ዘኢይሐድር ወዘንተ ቢላ አተወት ቤታ ወእምዝ ሶባየር እንድርያኖስ ከመ ያቀርብዎ ለኩነኔ ሆረ ሀበ ብእሲቱ ከመ ይሰአላ ወሰበ ሰምዓት ድምፃቶ መሰላ ዘቆየ ወፀዋት ወአፀወት ሆተ ወዘለፈቶ ሙሳጤ ቤታ እንዘ ትብል ትማልም ተመሰልከ ሰማዕተ ወዮም እኔ ክህልከኑ ለክርስቶስ ክልቆኑ ለክርስቶስ ፈጣሪከ ወሰሚዖ እንድርያኖስ አንከረ ጸአት ጽንዓ ሃይማኖታ ወይቤላ ኦ እህቴ አርኅውኒ እስመ መጻእኩ ከመ እሰአልኪ ወሰሚዓ ረሃወቶ ወእምዝ ነስአ እስከ ቤተ ሞቅ እንዘ ይነግራ ኩሎ በጺሐ ሀበ ቤተ ሞቅ አመሃቶሙ ለቅዱሳን ሰማዕት ሙቁሃን ወሐጸበት ቁሰሊሆሙ ወአዘዘ መምዕላይ ያምጽእዎሙ ለቅዱሳን እምቤተ ሞቅ ወሰበሪሆሙ ከመ ድኩማን እሙንቱ እምዛቡነኔ አቀሞ እንድርያኖስ ቅኔሁ ወይቤሎ ሱቅ ለአማልክት ወሶቢሐ ጸረፈ ላዕሌሁ እንድርያኖስ ወአዘዘ ይዝብጥዎ በዕፀው ወሰሚዓ አንጦልያ አስተበቋቶሙ ለቅዱሳን ሰማዕት ከመ ይጸልዩ በእንቲአሁ ወካዕበ አዘዘ ከመ ይዝብጥዎ ውስተ ከርሱ እስከ ተክእወ ንዋየ ውስጡ ወአሚሃ ወልደ ዕስራ ወስምንቱ ዓመት ውእቱ ወእምዝ ወሰድዎ ውስተ ቤተ ሞቅ ውስተ ቅዱሳን ሰማዕታት ወሰሚዓ አንጦልያ መጽአት ውስተ ቤተ ሞቅ ወመዝመዘት ደሞ ለእንድርያኖስ ወቅዱሳንሂ ተአምህዎ እንዘ ይብሉ ተፈሳሕ ኦ ሆነ እስመ ተጽሕፈ ስምከ በሰማያት ውስተ መጽሐፈ ሕይወት ወእምዝ አዘዘ መምዕላይ ያምጽኡ መስፋሕ ወይስብሩ ቁየፄሆሙ ለቅዱሳን ወቀደም አንጦልያ አንብሮ ለቅዱሳን አንጦልያ አንብሮ እዴሁ ወእገሪሁ ለእንድርያኖስ ላዕለ መስፍሕ ወዘበጥዎ ሀራ ወመተሩ እደዊሁ ወእገሪሁ ወቀጥቀጡ ኩሎ አዕጽምቲሁ እስከ ትመጠወ ነፍሶ ወከማሁ ለኩሎሙ ቅዱሳን ሰበሩ ቁየፄሆሙ ወወረውዎሙ ውስተ እሳት ወባሕቱ ኢደቀሞሙ እሳት ገሞራ ወእምዝ ነስኦሙ መሃይማን ወወሰዶሙ ውስተ ካልእ ሀገር ወሀቡ ሥጋሆሙ እስከ ይሐልፍ መዋዕለ ስደት ወአንጦልያሰ ነስአት ምታረ እደዊሁ ለምታ ወአንብረቶ ውስተ ትርአሳ ወእምዝ ፈቀደ መኮንን ሀገር ያውስባ ለአንጦልያ ወሰሚዓ ወየት በሐመር ነሲሃ ምታረ እደዊሁ ለምታ ወበጽሐት ሀበሃሉ ሥጋሆሙ ለቅዱሳን ወሰአለቶሙ ከመ ይትመጠውዋ ሀቤሆሙ ወተወክፈ እግዚአብሔር ስእለታ ወአይረፈት እንዘ ንውንት ይእቲ በረከቶሙ ትኩን ምስሌነ ለዓለመ ዓለም አሜን። ሰላም ለእንድርያኖስ እንተ ሺያሁ ዘበጡ በገዚፍ እፅ እስከ አያስተሪ ንዋየ ውስጡ በመስፋሐቲም ካዕበ አጥመ እገሪሁ ቀጥቀጡ ወሰላም ለአንጦልያ ምስለ እለ ጻማ ሰለጡ ዘአብደት ነፍሳ ለክርስቶስ መጡ። ሰላም ለሀቤክሙ ህልቆ ካህናት
መቅሰፍት ተመንዲቦ ሀበል ማለወት ተረሰየ ዘዚአክሙ ገቦ ወበዛቲ ዕለት አይረፈ አብ ቅዱስ ተቀናዬ አባ ቢጻሬዮን ዘአቢ ለዝንቱ ቅዱስ ኮነ አበዊሁ ክርስቲያን ወፈሪሃነ እግዚአብሔር ወሶበሃት ፈተወ ይልብስ ወሰበልህ ፈተወ ይልብስ አልባሰ ምንኩስና ዘውት አልባሰ መላእክት ወይጸምድ ለእግዚአብሔር ወወፃ እምዝዶ ዓለም ወመነኖ ሆራ በአባ እንጦንዮስ ወኮነ ለቱ ረዳ ወተልኮ ብዙሃ ዓመታት ወመለስ ሆረ ሀበ መቃርዮስ ወተልኮሙ ለአረጋውያን ቅዱሳን መነኮሳት ወኮነ የአይር ውስተ ገዳመ አስቄጥስ ወኢያሐድር ውስተ ተድባበ ቤት ወኢያይትረየ ጥሪተ ለግሙራ እስከ ኢኮነ ለቱ አሐቲ መልበስ ወመንጸብ አላህ አለሁ አጽርቅተ ሰክ ዘጸብ ዘይቀንት ቦቱ ዲባቄሁ ወኮነ ዘያአውድ ሀበ አብያቲሆሙ ወበአታቲሆሙ ለመነኮሳት ወይነብር ውስተ አብያቲሆሙ እንዘ ይበጅ ወሰበ ይወፅእ ሀቤሁ ዘአምሮ ይትባረኩ በቤናቲሆሙ ወሰበ ይወፅእ ዘየአምሮ ሰይቤሎ ኦ አቡየ ለምንት ትበጅ ወይቤሎ አንሰ ጠብዓኒ ብድሬ ወኮየይኩ ሞት ወወደቅኩም ክብሬ ወእማዕረጌ ወኮንኩ ውስተ ሐሳር ወዘሰ ይለበወ ትምህርተ ቃሉ ኮነ ይናዞ ወይቤሎ እግዚአብሔር ያስተጋብእ ለከ ወይሁቦ እምብስቱ ወይነስ ቅዱስ ወይሐውር ወይሁቦ ለካልእ ወዘሰ ለበው ትምህርተ ቃሉ ከመ ውእቱ ይእምር ከመ ለዘማሂረከሙ ሰይጣን እምትሩፋተ ገድሎሙ ለእጓለ እመሕያው ዘውእቱ ንጽሕንጽ ወድንግልና ወይውሃት ወፍቅር ወትዕግሥት ወትሕትና ዘኮኑ ባቲ አምሳለ መላእክት ይዜነው በእንቲአሁ አበው ተጋድሎታት እጽዋተ ዘገብረ እሙስቴቶሙ እስመ ውእቱ ነበረ 40 ዓመተ ወኢኖመ ውስተ ምድር ግሙራ ወጾመ በበ40 ብዙ ያዘ ወነበረ እንዘ ይትጋደል 57 ዓመተ ወአስራይ እምኔሁ ተአምራት አበይት እለ ይትናገሩ ኩሉ አረጋውያን ቅዱሳን ወመነኮሳት ወእሙስቴቶሙ እስመ ቅዱስ ዱራስ ወቅዱስ ዮሐንስ ዜነው በእንቲአሁ ከመ እሙንቱ ሆሩ ጽንፈ ባሕረ ኤርትራ ወጾሙ ፈድፋደ ወሰባይመረ ከመ ጾሙ ጸለየ ሀበ እግዚአብሔር ወረሰዮ ለውእቱ ማይ መሪር ወጥዑመ ወሰዲው ወበካልእ ጊዜ በጽሐ ሀበ ባሕረ ተከዚ ከመ ይብሉ ወይረከበ ማዕዶተ ወጸለየ ሀበ እግዚአብሔር ወሶቢሃ አደወ እንዘ ያንሰሱ በእገሪሁ ከመ የብስ ወሀተ ዕለተ አምጽኡ ሀበ ገዳመ አስቄጥስ አሐደ ብእሴ ዘቦቱ ጋኔ ከመ ይፈውስዎ አበው ቅዱሳን በጸሎቶሙ ወተባሃሉ በቤናቲሆሙ ንሕነ ለእመ አይዳይናሁ ለቅዱስ አባ ቢጻሬዮን ዜናሁ ለዝንቱ ብእሲ ዘቦቱ ጋኔን ኢይፌውሶ እስመ ውእቱ ይጎይ እምስብሐተ ሰብእ ከንቱ ወተመክነዩ ቦቱ ወአስቀብኦ ለውእቱ ብእሲ ዘቦቱ ጋኔን ውስተ ቤተ ክርስቲያን ሀበ መካን ዘይቀውም ቦቱ አባ ቢጻሬዮን ወበጊዜ ጸሎት ወሰውዓ አባ ቢጻሬዮን ውስተ ቤተ ክርስቲያን ረከቦ ለውእቱ ብእሲ ዘይሰግብ አንቅሖ ወአሐዞ በእዴሁ ወይቤሎ ተንሥእ ወሑር ወተንሥአ ወየልብ ወሕያወ እምደዌሁ እለ ርእዩ ዘንተ አንከሩ ከፋለ ወሰብሕዎ ለእግዚአብሔር በእንተ ዘይቦሙ ጸጋ እለ ይፈርህዎ ወገብረ ዝንቱ አብ ተአምራተ ወመንክራተ አበይተ ካልአተ ወአስመሮ ለእግዚአብሔር አይረፈ በሰላም በረከቱ ብዙኃት ምስሌነ ለዓለመ ዓለም አሜን። ሰላም ለቢጻሬዮን እምኀውዘ ዓለም ዘተግህሰ እስከ ኢያጥረየ ለቱ መንጸፈ ወልብሰ እምኀበ አምላክ አድማ ወተጸገወ ወወሰ በምድረ ምቋሙ ተሰከበ እስከ ድውየ ቆወሰ ወእስከ ማየ ባሕር ቸለ ከመ ይከይድ የብሰ ሰላም ለያዕቆብ እንተ ወለደ ነገሥተ ወለደተ ራስም ካህናት ሀበ ርእየ ራእየ እንዘ ይነውር ሌሊተ ተነብየ ለአሕዛብ መንገደ አሚን ሚለተ ለሐወልተ እብን አመ ቀብአ ዘይተ ወበዛቲ ዕለት ተዝካሮሙ ለኤልያስ ወእህቱ አውዶክስያ ሰማዕት በረከቶሙ ይሃሉ ምስሌነ ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወሰሉሱ ለነሐሴ በዛቲ ዕለት ሆኑ ሰማዕተ ቅዱስ ሞይስስ ወእህቱ ሳራ ወበዛቲ ዕለት ተዝካሮሙ ለአባ አሞን ወኤልያስ ሰማዕት ወእህቱ አውዶክስያ ወአቡነ ያዕቆብ ወበዛቲ ዕለት ሆኑ ሰማዕተ ቅዱሳን አጋቦስ ሐራ ወቴክላ ወመነኮሳይት ወበዛቲ ዕለት አዘዙነ አበዊነ ከመ ንግበር ተዝካራ ለእምነ ሳራ ብፅዕት ብእሲተ አብርሃም አቡነ ዘአቅረብኩ ማሕሌተ አዘችሬ አእላፈ እምእለ ተጸምዱከ ዘልፈ ለለአነብብ ተወከ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ኩፈ እምእለ አበው ቡላን ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል አዲ
መላእክት ትጉሃን ወመነኮሳት ኢራን ባርኮ ባርኩ ባይዛቲ መካን እስከ አረጋዊ ልሂቅ እንዶስ ጻፎ በክርታስ ወለዛ ጻፎ ወለዛ አንሆ ወለዛ ተርጎሞ በልሳን ሐዲስ ወለዛ ሰማ ቃሉ በእዝነ መንፈስ ጸሎተሙ ማርያም አራቂተ ኩሉ ባይስ ወረ ማረነ ኢየሱስ ክርስቶስ ሰላም ለክሙ ጻድቃን ወሰማዕት ላይ ለኩ መዛቲ ረብ ማና ዓለም አንቱ በውዝት ትግስ አሉ መተጣሪ በኩል ሰዓት መለል ሰዓት ያን ይንሳን ነሞት ሰላም ለኩም ጻድቃን ዛቲ ለት ኩልኩም እህል በዋን ሰባ አስማቲኩም ቅዱሳን ሰማይ ወምድር ማህበረ ሥላሴ አንቱ ተስኩነ በጸሎትኩ በእንተ ማርያም ሙተ ማኅፀነ ለክርስቶስ በሥጋው ወደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አምላክ አቦታት ካህናት አቦታት አዴታት በሐበሻ ብፁዕ ቅዱስ ስፍራ ዝተኣከብኩም ፍጹም ሰላምታ እግዚአብሔር አምላክ ከመይ ቀኒኹም ከመይ መጺኹም ከመይ ኣለኹም አሜን። ኩሉ ዝኽእል እግዚአብሔር አምላክና በአና ብደቁ ዝኸበረን ዝተመስገነን ይሁን። ድጋሜ ሎል እግዚአብሔር አምላክና ቅዳሴና በሰላም ጀሚሮ በሰላም ተፈጽመና ክብርን ምስጋናን ይብጽሐዮ። እሺ ካብዚ መቕጻል ተሪፍና ዘሎ መደብ ናይ ትምህርቲ ሰንበት እዩ። ህፃናት መዝሙር ቀረብ ነበርና እዩ። ህፃናት እናወፁ ንኣምን በኣዙን መዝሙር ሰብ ስላሴ ስልጣን ሓቢርናን ኣሚንናን ብሕብረት ሓፊልና ንዘመን ነኣምን በኣብ
እሺ ብስም ስላሴ ስልጣን ሀቢርና ናምና Let's go!
ስለ መዝሙር እግዚአብሔር አምላክና ስለ መስቀል ምስጋና እግዚአብሔር መስቀል ታዲያ ስለ እግዚአብሔር አምላክ ነው ሰዓት كلنا أحد نقول بسم الله